ፍትዋት ናይ መደበይ ተኸታተልቲ፣ ከመይ ትኾኑ? ሎማዓንቲ እውን ሓደ ሓድሽ ኣርእስቲ ሒዘልኩም መፅየ ኣለኹ። ንህይወትና ክጠቅም ዝኽእል ኣርእስቲ እዩ። ምሳኹም ዝፀንሕ ፀሃየ፣ ሓቢርኩም እስካዕ መጨረሻ ምሳይ ንክትፀንሑ ኣቐዲመ ብኽብሪ ይዕድም። እምበኣርከስ ፍትዋት ናይ መደበይ ተኸታተልቲ፣ ናይ ሎማዓንቲ ኣርእስተይ ከመይ ጌርና ኣወንታዊ ኮይንና ክንቅጽል ንኽእል ዝብል እዩ። How can we stay positive in negative situations ዝብል ነገር ማለት እዩ። እዚ ማለት እንታይ ማለት እዩ? ኣብ ህይወትና ዝተፈላለየ ደስ ዘይብል ነገር ከጋጥመና ይኽእል እዩ። ኣብ ጎረቤትና፣ ኣብ ኣከባቢና፣ ኣብ ስራሕ ቦታ ክንጉዳእ ንኽእል ኢና። ሰብ ተጎዲኡ ክንርኢ ንኽእል ኢና። ግን ከመይ ጌርና ንሕና ነቲ ዘጋጠመና ነገር ብዘጋጠመና መልክዕ ከይመለስና፣ ውሽጥና ከይተባላሸወ ከመይ ጌርና ዓቂብናዮ ክንቅጽል ንኽእል? ወይ ኮላይ ንክንሕጎስ ብርግጽ ናብ ዝኾነ ቦታ ከይድና ክንሕጎስ ንኽእል ኢና። ኣወንታዊ ስምዒት ንክስምዐና ሰብ ክንረክብ ንኽእል ኢና፣ ወይ ናብ ዝኾነ ቦታ ከይድና ኣወንታዊ ስምዒት ክስምዐና ይኽእል እዩ። ድሕሪኡ ግን ካብቲ ቦታ ናብ ዘለናዮ ምስ ተመለስና ኣወንታዊነትና ዝጠፍእ እንድሕር ኮይኑ ካብ ውሽጥና ኣይኮነን ዝብገስ ዘሎ። ስለዚ ኣወንታዊ ነገርና ካብ ውሽጥና ዝብገስ፣ ሓጎስና ካብ ውሽጥና ዝብገስ፣ ጽቡቕ ኣተሓሳስባና ካብ ውሽጥና ዝብገስ እምበር ብዝኾነ ሰብ ዝለዓዓል፣ ከም ፋሽን ናይ ዝኾነ ሰዓት ደስ ኢልና ኣወንታዊ ኮይንና ወይ ኮላይ ዝኾነ ሰዓት ከዓ ደስ ተዘይልና ኔጋቲቭ ክንከውን የብልናን። እዚ ዘለና ነገር ብዘለዎ ንክቕጽል፣ እዚ ኣወንታዊ ነገርና ብዘለዎ ንክቕጽል፣ ምስ ግዜ ኩነታት ዘይቀያየር ኣወንታዊነት ንክህልወና እንታይ ክንገብር ኣለና ዝብል እዩ ናይ ሎማዓንቲ መደበይ ማለት እዩ። ስለዚ እቶም ዘኽእሉና ሜላታት ሓደ ብሓደ ክንሪኦም ኢና። ቀዳማይ ኣወንታዊ ኮይንና ንክንቅጽል ዝረድአና ነገር እንታይ እዩ? ንሰምዖ፣ ንሪኦ፣ ነንብቦ ኣሉታዊ ነገር ክንቅንስ ኣለና። ኩሉ ግዜ ንሰምዖ ነገር ኣሉታዊ እንድሕር ኮይኑ እንታይ ይገብረና ማለት እዩ? ውሽጥና ተስፋ ንክንቆርጽ ይገብረና። ኣብ ዓለም ዘለና፣ ኣብ ወዲ ሰብ ዘለና ኣመለኻኽታ ዝወረደ ንክኸውን ይገብረና። በቃ ኩሉ ሰብ ከምዚ እዩ፣ ኣነ እውን ንበይነይ እንድሕር ከምዚ ኮይነ ዋጋ የብለይን ንክንብል ይገብረና። ስለዚ እንታይ ኢና ክንገብር ዘለና? ኣብ ህይወት ሞት ኣሎ፣ ውልደት ኣሎ። ዝኾነ ሓድሽ ቆልዓ ክውለድ እዩ፣ ብኡ ልክዕ ከዓ ሞት ኣሎ። ኩሉ ነገር ባላንስድ ዝኾነ እዩ። ስለዚ ንሕና ኣብ ሓደ ነገር እንድሕር ኣትኲርና፣ ኣብ ኣሉታዊ ዝኾነ ነገር ጥራሕ እንድሕር ኣትኲርና ግን ናይ ህይወት ትርጉም ይዛብዐና ማለት እዩ። ካልኣይ ከዓ ክንገብሮ ዘለና ነገር እንታይ እዩ? ኣሉታዊ ሰባት ካብ ህይወትና ክነርሕቕ ኣለና፣ ወይ ኮላይ ምስ ኣሉታዊ ሰባት ዘለና ኣቀራርባ ክንቅንስ ኣለና። እዚ ማለት እንታይ ማለት እዩ? ካብ ሰብ ሕማም ጥራሕ ኣይኮነን ናባና ክሓልፈና ዝኽእል። ኢሞሽንስ እውን ክሓልፉና ይኽእሉ እዮም። ሕማቕ ስምዒታት፣ ኣብ ደቂ ሰባት ዘለዉ ሕማቕ ስምዒታት እውን ናባና ክሓልፉና ይኽእሉ እዮም። ስለዚ እቶም ከምኡ ዓይነት ነገራት ንኸይሓልፉና ምስ ኣሉታዊ ሰባት ክነዘውትር የብልናን። ምስኣቶም ዘለና ኣቀራርባ ክንቅንሶ ኣለና። ጎረቤት ክኸውን ይኽእል እዩ፣ መሳርሕትና ክኸውን ይኽእል እዩ፣ መሓዛና፣ ዓርክና ክኸውን ይኽእል እዩ፣ ቤተሰብና እውን ክኸውን ይኽእል እዩ። ምስ ኣሉታዊ ሰብ ዘለና ኣቀራርባ ክንቅንስ ኣለና። ተዘይኮይኑ ግን ካብ ግዜ ናብ ግዜ ሎማዓንቲ ኣብቲ ሰብ ዝረኣናዮ ሕማቕ ኣተሓሳስባ፣ ሕማቕ እዩ እዚ ነገር እዚ ዝረኣኽዎ፣ ኣብ እከለ ዝረኣኽዎ ሕማቕ ነገር እዩ ንብሎ ነገር ጽባሕ ንግሆ ንሕና ከምኡ ኮይንና ክንረኽቦ ስለ ንኽእል ማለት እዩ። ሳልሳይ ክንገብሮ ዝግብኣና ኣወንታዊ ኮይንና ንክንቅጽል ደርፊ ምስማዕ ወይ ኮላይ ኢንስትሩመንታል ሚውዚክ ምስማዕ እዩ። እንታይ ክንገብር ኣለና? ደርፊ ክንሰምዕ ኣለና። ኣብ ውሽጥና ዝኣተወ ኣሉታዊ ነገር ንክወፅእ ይረድአና ማለት እዩ። ኣብ ውሽጥና ዝተፈጠረ ኣሉታዊ ነገር፣ ሕማቕ ኣተሓሳስባ፣ ቅንኢ፣ ንሰብ ሕማቕ ምሕሳብ ዝኣመሰሉ፣ ነብስኻ ኣትሒትካ ምርኣይ ነገራት ንክቕንስ ይጠቕመና። ወይ ኮላይ ኣብ ውሽጥና ዝተፈጠረ ሕማቕ ነገር ንክወፅእ፣ ንኸፅርየልና፣ ውሽጥና ንክፀሪ ይገብረና። ናብ ናይ መጀመርያ ፅቡቕ ነገርና ንክንምለስ ይገብረና። ሕርቃን ወይ ዝኾነ ሕማቕ ስምዒት፣ ጭንቀት፣ ብስጭት እንድሕር ኣብ ውሽጥና ተፈጢሩ፣ ደርፊ እንድሕር ሰሚዕና እንታይ ይገብረና ማለት እዩ? ናብ ናይ መጀመርያ ነገርና፣ ናብቲ ዝነበርናዮ ፅቡቕ ሙድ ንክንምለስ ይረዳና። እዚ ግን እንታይ እዩ? ኣብዚ ከከም ናይ ባዕልና ልምዲ፣ መዝሙር እውን ብጣዕሚ ዝዓበየ ነገር እዩ፣ ከከም ናይ ባዕልና ልምዲ ማለት እዩ። ራብዓይ ከዓ ኣወንታዊ ኮይንና ንኽንቅፅል ካብ ዝጠቕመና ነገር ካልእ እንታይ እዩ? ናይ በይንና ግዜ ምምዳብ። ንበይንና ኮይንና ምስ ባዕልና ሙሉእ ብሙሉእ ንምርኻብ፣ ዘለና ጉድለት ነብስና ንምእራም፣ ኩነታትና ቼክ ንምግባር ናይ በይንና ግዜ ክንምድብ ኣለና። ካብ መሓዙትና፣ ካብ ቤተሰብና፣ ካብ ኣብ ሓዳርና ውሽጢ እውን ናይ በይንና ግዜ ክንህብ ኣለና። ውሽጥና ቼክ ንገብር፣ ናብ ከመይ ኩነታት እንዳኸድኩ እየ ኢልና ነብስና ንምግምጋም፣ መደብ ንምውፃእ፣ ዘውፀናዮም መደባት ንምፅሓፍ ይጠቕመና ማለት እዩ። ሓምሻይ ከዓ ህይወትና ብብልሓትን ብፍልጠትን ምንባር። እዚ ብጣዕሚ ወሳኒ ነገር እዩ። ብዙሕ ግዜ ሰባት ናብ ኣሉታዊነት ዝቕየሩ፣ ኣሉታዊ መንገዲ ከም ፅቡቕ ኣማራፂ ገይሮም ዝወስድዎ ናይ ፍልጠት ዋሕዲ እዩ። ህይወቶም ብፍልጠት እንድሕር ዘይመርሕዎ ኮይኖም ኣሉታዊነት ከም ፅቡቕ ኣማራፂ ገይሮም ይወስድዎ ማለት እዩ። ናይ ሰብ ነገር ምውሳድ፣ ኣብኣቶም ክበፅሕ ዘይደልይዎ ነገር ኣብ ሰብ የብፅሑ። ምናልባት ንሓፂር ግዜ መፍትሒ ክኸውን ይኽእል እዩ ከምዚ ዓይነት ነገር፣ ግን ቀፃልነት ዘለዎ መፍትሒ ኣይከውንን እዩ። ስለዚ ህይወትና ብሕጊ፣ ብስርዓት፣ ብፍልጠት ምንባር ክንለማመድ ኣለና። እዚ እንድሕር ጌርና ኣወንታዊ ኮይንና ክንቅፅል ንኽእል ኢና። ሓደ ሓደ ግዜ እዚ ኣብ ማሕበራዊ ሚድያ እውን የጋጥም እዩ። እዚ ሕማቕ ኮሜንት ዝፅሕፉ ሰባት ኣለዉ። ከምዚ ፀርፊ፣ ስርዓት ዘይብሎም ቃላት ዝጥቀሙ ሰባት ኣለዉ። እዚኣቶም ሕጂ እንታይ እዩ? ናይ ፍልጠት ወይ ኮላይ ናይ ዘይምንባብ ሽግር እዩ። ናይ ዘይምንባብ ሽግር እንታይ ይገብሮም ማለት እዩ? ስምዒቶም ከም ዝመፀሎም ናብ ማሕበራዊ ሚድያ ኣቲኻ ምፅሓፍ፣ ትሕቲኡ ኮላይ ካልእ ፀርፊ፣ ፀርፊ ብፀርፊ እንዳተመላለሱ ዝቕፅልሉ ኩነታት ኣለዉ። ስለዚ ኣብ ህይወትና ኣወንታዊ መንገዲ ሒዝና ንምቕፃል ዝጠቕመና እንታይ እዩ? ብፍልጠት፣ ብስርዓት፣ ብሕጊ ክንምራሕ ከለና ኣወንታዊ ኮይንና ንቕፅል ማለት እዩ። ሻድሻይ ኣወንታዊ ኮይንና ንኽንቅፅል ዝጠቕመና ነገር እንታይ እዩ? ኣመስጋኒ ምዃን፣ ብዘለካ ነገር ምምስጋን። ኩሉ ሰብ ዘመስግኖ ነገር ኣለዎ ማለት ሙሉእ ሙሉእ ዝደለናዮ ነገር ኣይንስእንን ኢና። ስለዚ ዝኾነ ዝወሃበና ነገር ኣሎ። ህይወት ማለት ሓደ ነገር ክትከልአካ ከላ ሓደ ነገር ትህበካ እያ ማለት እዩ። ዝኾነ መፀናንዒ ነገር ከይተዋሃበና ዘለና ነገር ኣይንስእኖን ኢና። ስለዚ በቲ ተሪፍና ዘሎ ነገር ናይ ምምስጋን፣ ተመስገን ናይ ምባል ልምዲ ክህልወና ኣለዎ። ሻብዓይ ኣወንታዊ ነገርና ንክቕፅል ዝረድአና ነገር እንታይ እዩ? ምፅላይ። ጸሎት ከከም ናይ ሃይማኖት ኣቦታት ዝነግሩና ዓቢ ጸሎት ክህሉ ይኽእል እዩ። ንሕና ግን ካብታ ንእሽተይ፣ ኣብታ ንእሽተይ ጸሎት ክነተኩር ንኽእል ኢና። ክንድቅስ ከለና ኣመስጊንና እንድሕር ደቂስና፣ ክንትስእ ከለና ከዓ ኣመስጊንና እንድሕር ተሲእና ኣወንታዊነትና ይቕፅል፣ ኣወንታዊነትና ይዓቢ፣ ንኸይቅንስ፣ ካባና ንኸይርሕቀና ኣወንታዊነት ይረድአና ማለት እዩ። ካልእ እንታይ እዩ? ኣወንታዊነትና ንኽዓቢ ካብ ዝረድአና ነገር እንታይ እዩ? ኣወንታዊነት ከዕብዩ ዝኽእሉ መፅሓፍቲ ምንባብ። ካልእ ኣወንታዊነትና ክውስኽ ዝኽእል ኮላይ እንታይ እዩ? እንስሳታት፣ ናይ ገዛ እንስሳታት ምዕባይን ምስ ናይ ገዛ እንስሳታት ምፅዋትን እዩ። ናይ ገዛ እንስሳታት ንኣብነት ኣነ ሕጂ ሓደ ምሳሌ ከልቢ ክንወስድ ንኽእል ኢና። ብፍላይ ብዛዕባ ከልቢ ብዙሕ ነገር ተባሂሉ እዩ። እዚ ፖዘቲቭ ቲንኪንግ ካብ ከልቢ ክትመሃሩ ትኽእሉ ኢኹም። ማለት ረሲዕናዮ ዝፀናሕና ብሕርቃን ምኽንያት ብህይወት ኣማሪርና ረሲዕናዮ ዝፀናሕና ኣወንታዊ ኣተሓሳስባ ክንዝክሮ ይገብሩና። ንስኣቶም ክንፃወት ከለና፣ ምስዞም ዘዕበናዮም እንስሳታት ከም ከልቢ ዓይነት ክንፃወት ከለና ዝህቡና ንፁህ ዝኾነ ፍቕሪ ኣሎ። ቅኑዕ ዝኾነ ኮንዲሽናል ዘይኮነ ፍቕሪ ኣሎ። ስለዚ ኣንኮንዲሽናል ዝኾነ ፍቕሪ ስለ ዝህቡና ከምዚኦም ዓይነት ነገራት ኣብ ገዛና ክነዕቢ ከለና ናይ ኣወንታዊነት ትርጉም ንኸረድኡና መሊሶም የዘኻኽሩና። ርሒቕና ክንፀንሕ ንኽእል ኢና። ህይወት ሓደ ሓደ ግዜ ብዘይሓሰብናዮ መንገዲ ክትወስደና ትኽእል እያ። ብዘይሓሰብናዮ መንገዲ ኣርሒቕና ንኸይንኸይድ ምልስ የብሉና ማለት እዮም። ከምዚኦም ዓይነት እንስሳታት፣ ናይ ገዛ እንስሳታት ኣብ ገዛ ኣዕቢና እንክብካቤ ክንገብረሎም ከለና፣ ምስኣቶም ክንፃወት ከለና ኣወንታዊነት የዘክሩና ማለት እዮም። ስለዚ ክቡራት ናይ መደበይ ተኸታተልቲ፣ ኣወንታዊነት ብኸምዚ ዓይነት መንገዲ ኣብ ውሽጥና ንኸይጠፍእ፣ ንኽቕፅል፣ ኣወንታዊ ኮይንና ንኽንቅፅል እዞም ኣቐዲመ ዝጠቐስክዎም ነገራት ብምግባር ኣወንታዊነትና ንኸይጠፍእ ክንገብር ንኽእል ኢና። ቀፂላ ዘላ ቪድዮ ንከታተል። ናብታ ቪድዮ ክወስደኩም ተመሊሰ ክረኽበኩም እየ። Oh, good boy. Ah! Oh, shit. See? Try to drop. Oh, you make me live. ክቡራት ናይ መደበይ ተኸታተልቲ፣ ናይ ሎማዓንቲ መደበይ እዚ ይመስል ነይሩ። ዝኾነ ዝጠቅም ነገር ከም ዝረኸብኩም፣ ኣወንታዊነት ከመይ ጌርካ ክንቐጽሎ ከም ንኽእል ኣብ ውሽጥና ዝኾነ ዝጠቅም ነገር ከም ዝረኸብኩም ኣይጠራጠርን። ዘለኩም ርእይቶ ኣብ ኮሜንት ጸሓፉለይ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ። ጠቓሚ ኮይኑ እንድሕር ረኺብኩሞ ላይክ ግበሩ፣ ከምኡውን ሼር ግበሩ ካልኦት ሰባት ንክከታተልዎ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። እስካብ ሽዑ ሰላም ኩኑ።